كبرني እግዚአብሔር አምላክ ይሆን በጎይታ ደስ ይበልኩም አሜን ሃሌሉያ እትና ህይወትና ጎይታ ናይ ህይወትና ንጉስ ናይ ህይወትና መራሒ በይኑ ኢየሱስ ሃሌሉያ እሱ ካብ ናይ ዘላለም ጸልማት ናብ ብርሃን ዘብቃዓና አምላክ ሽሙ ብሩኽ ይሁን አነ ጎይታ ዘሐጉሰኒ ኩሉ ጊዜ በጎይታ ደስ ዝብለኒ ኢቭን ክልተ ሰብ ብስሙን ተታኻኺብካ አሞንጎኻ ዝርከብ አምላክ ሃሌሉያ አሞንጎና ተረኺቡ ድማ ሎሙ አንቲ ክዛረበና አሜን ክብርና አምላክ ይሁን ሎሚ ድማ አምላክና ብዘገርም ነገር ክምህረና እዩ ክምዕደና እዩ ካባይ ዝኾን ነገር የለን ካባና ዝኾን ነገር የለን ብርግጽ እቲ ዘድሊ ሓደ ነገር እዩ ዝብል አርእስቲ ሒዝና ናይ እግዚአብሔር ቃል ክንሪና እግዚአብሔር ይመስገን ሃሌሉያ እቲ ዘድሊ ሓደ ነገር ጥራይ አሜን ዶ ስለዚህ ካብ ኤፌሶን ምዕራፍ 4 ካብ ቁጥር 3 ጀሚርና ክንሪና እግዚአብሔር ይመስገን በዛ ቴሌፎን የተሰጠን መስለን አውጽየሞን ተልዮም እግዚአብሔር ይመስገን ነተ ህብረት መንፈስ በማሰር ሰላም ገርኩም ክትሕልዎ ተጋደሉ ቀጽልና ራይና ታሕቲ ከምቲ በሐንት ተስፋ ጽዋዕኩም ተጽዋዕኩም ድማ ሓደ ስጋን ሓደ መንፈስን እዩ ቀጽልና ታሕቲ ክብርና አምላክ ይሁን ሓደ ጎይታ ሓንቲ እምነት ሓንቲ ጥምቀት እቲ ልዕሊ ኩሉን ብኩሉን አብ ኩሉን ዘሎ ሓደ አምላክን አብ ኩሉን ንሱ እግዚአብሔር ይመስገን ክብርና አምላክ ይሁን እግዚአብሔር አምላክና ንሰብ ክፈጥሮ ከሎ ሙሱ ህብረት ክህልዎ ኢሉ ይፈጥሮ እግዚአብሔር ይመስገን ኩሉ ጊዜ እግዚአብሔር ምሰብ ከነብር ይዝደሊ አምላክ በመልኩዕን በምስሉን መስፈጠረና ዝኩሉ ሰማይን ምድርን ዝረን ዘይረን ኩሉ ነገር መስፈጠረ አብቲ መበልሻድሻይ ኩሉ ነገር መስገበረ ንሰብ ናብ ዕረፍቲ ፈጥሮ እግዚአብሔር ይመስገን ንምድሪ ከዓያ ክሰርሓ ይፈጥሮ ግን بتصعري كونن بدخام أي كونن إجابة مسكن تصعري دحر زمسي بمرجم مخنيات زمسي إمبر سب نعيون عملوه إجابة مس إجابة كان تاي كله حبرت كله إلي فتير إجابة مسكن أملاخنا دما أبجنة إيدن مس إجابة أملاخ كله جزء يراقب نيرو إجابة بحسب يوم زنوبر نيرو مدري مسؤول ولا يبلنا عبد زفترة معرف سلسة قصر شو ما أنت مدري مسؤول ولا دما دمس إجابة نابجنة كمالالس كله አዳምን ሔዋንን እንታይ ገበሩ ይብለና ሰምዑ ይብለና ዳሃር ግን አብቲ ግዚያቲ ልክ አይነበሩ ነገራ ተባላሽ ነሩ ካፕትና እግዚአብሔር ድምጺ ካፕትና እግዚአብሔር ህሉና ካፕትና እግዚአብሔር ሐሳብ እንታይ ከገበሩ ጀሚሮም ካድሙ ጀሚሮም ማለት እዩ እግዚአብሔር ካፕ ተሰዓት ተጀሚሩኻ ንሰብ ናብትና ይዘላለም ህብረት ናብትና መንፈስ ህብረት ንኹመልሶ ኢሉኻ እንታይ ይገብር ነሩ ብዙሕ ፕላን ፕሮግራም አውጪ ነሩ እግዚአብሔር ይመስገን ከምቲ ቃል አምላክ ዝብለና ሓደ ህብረት የድለና ምስ እግዚአብሔር ስለዚህ ትኹን ሁሉ ዘለና ናይ መንፈስ ህብረት እግዚአብሔር ይመስገን ነቲ ምስ እግዚአብሔር ዘለና ናይ መንፈስ ህብረት ክንሕልዎ ምግዳል የለና ማለት እዩ ክብርና አምላክ ይሁን ስለዚህ እቲ ናይ መንፈስ ህብረት ምስ እግዚአብሔር እንደገና ድማ ምስ ሰብ እግዚአብሔር ይመስገን ምስ እግዚአብሔር ህብረት አለንሞ ምስ ሰብ ህብረት አይድለኒን ይኽንብል አይነኸለኒና እንደገና ድማ ምስ ሰብ ጽቡቕ ህብረት ስለዘለኒ ናይ እግዚአብሔር ህብረት አይድለኒን ይኽንብል አይነኸለኒና ስለዚህ vertical and horizontal ዝኾነ ህብረት ክህልወና እግዚአብሔር ይደል እግዚአብሔር ይመስገን ንእግዚአብሔር አምላክካ ብሙሉ ልብኻ ብሙሉ ሐሳብካ ብኩሉ እንትናኻ አፍቅሮ ንብጻይካ ከም ነፍስኻ አፍቅሮ እግዚአብሔር ይመስገን ስለዚህ ናብዝን ዝኸይድ ህብረት ይዘለና እግዚአብሔር ይመስገን ነቲ ህብረት መንፈስ በማእሰር ሰላም ገርኩም ክትሕልዎ ተጋደሉ ኣብዚ ሽዑ እንታይ ብል ሓደ አምላክ ሓደ ጎይታ ሓንቲ ህብረት ሓንቲ እምነት ድማ እንዳበለ ይኸይድ እቲ ልዕሉ ኩሉን አብ ኩሉን ዝኾነኻ ሓደ አምላክ ኢሉ እግዚአብሔር ይመስገን ስለዚህ እቲ ናብ ህብረት ወዱ ጽዋዓና ኢልና በቀደማይ ተራይና ነርና ስለዚህ እቲ ህብረት ናብኡ አምጺና ዘሎ እግዚአብሔር ይመስገን ነዚ ህብረት እዚ ኻ ንሕና እንታይ ክንገብሮ ይግባና ክንሕልዎ ይግባና እግዚአብሔር ይመስገን ክብርና አምላክ ይሁን አምላክና ዓቢ አሜን ስለዚህ ጎይታና ኢየሱስ ክርስቶስ ናብዚ ምድር እዚ ሰብ ኮይኑ ክመጽእ ከሎ ነዚ ህብረት እዚ ከመልስ ኢሉ እግዚአብሔር ይመስገን
ንሱ ሰማይን ምድርን አባታቶም ዘሎ ሁሉ ዝርአን ዘይርአን ዝገበረ ዓባ አምላኽ እግዚአብሔር ብዙሕ ሰዓን በብዙሕ መንገድ ነቦታትና ቀደም ብዝተፈላለየ መንገድ ተዛርቦም ይብለና አብትሞዳታ ዓለም አብትሞዳታ ጊዜ ግን በቲ ወራስ ወዱ ዝገበረው ወዱ ኢየሱስ ክርስቶስ ገይሩ እንታይ ገበረና ይብለና ተዛረበና ይብል ክብርና አምላኽ ይሁን እዚ አብ ዕብራውያን ሓደ ካብ ቁጽሪ ሓደ ጀሚርና እንዳህርዳሪናዮ እዚ ቃል ዝንረኽቦ እግዚአብሔር ይመስገን አምላኽ ብዙሕ ሰዓን በብዙሕ መንገድን ቀደም ነቦታትና ብነቢያት ገይሩ ምስተዛረቦም አብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብኡን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነጸብራቅ ከሎ ሁሉን በኃይል ቃሉ ጸዊሩ ከሎስ ምን ጻሓጥያትና ምስ ገበረ አብ ላዕሊ አብ የማን ግርማ ተቀመጠ ይብለና እግዚአብሔር ይመስገን ሕጂ ኣብዚ ክዛረብ ከሎ ብዛዕባ ጎይታና ኢየሱስ ክርስቶስ አናጻጺሩ ምስ ናይ መላእክቲ ምስቶም ቀደም ዝተዛረቡ ምስ በዓል ሙሴ ምስ ገለመለ ምስ ብዙሓት የናጻጽሮሞኒ ኢየሱስ ክርስቶስ ንዑ ዝመስል ማንም የለን ንሱ ናይ ዘለዓለም አምላኽ ይብሎ እግዚአብሔር ይመስገን ክብርና አምላኽ ይኹን ሕጂ ንሱ ካብ መላእክቲ ንላዕሊ ንሱ ካብ ቅዱሳት ንላዕሊ እግዚአብሔር ይመስገን ንሱ ፈጣሪ ነዚ ሁሉ ነገር ዝገበረ ንሱ ክብርና አምላኽ ይኹን ስለዚህ እዚ ጎይታ እዚ እንተሪና ይጽቦይ ቃል አምላኽኩም ቡበ ስቂለኩም ቡበ እግዚአብሔር ይመስገን ካብ አርባዕተ ጀሚረ ቀጽለኩም ቡበ ካብቶም መላእክቲ ብዙሕ ብዝበልጽ ስም ዝወረሶ መጠን ክሳዕ ክንድዚ ካባታቶም በለጽ ይብለና እስኪ ካብ መላእክቲ ከንመኖም እዩ ንስኻ ወዴኻ ሎሚ አነ ወለድኩ ካዝቦሎ ይብል እግዚአብሔር ይመስገን ስለዚህ እግዚአብሔር ሰብ ዝኾነ ንሰብ ስለዘፍቆረይ አሜን ዶ አብዚ መዝሙር ዳዊት ምዕራፍ 8 እንደሕርዳሪናዮ እቲ ንስኻ ተሓስቦ ሰብ እቲ ንስኻ እተሓልየሉ ወዲ ሰብሲ እንታይ እዩ ይብል እግዚአብሔር ይመስገን ካብ መላእክቲ ቁርብ ኣንኣስካዮ እንዳበለ ይዛረብ ኣብዚ ኻንዑ ይዝደግሞ ዘሎ እግዚአብሔር ይመስገን ከም በሐድሽ ድማ ነቱ በኹር ናብ ዓለም ከእትዎ ከሎ ኩላቶም መላእክቲ አምላኽ ይሰግዱሉ ብዛዕባ መላእክቱ ንፋሳት አገልገልቱ ሃልሃልታ ሓዊ ይገብር ይብል ብዛዕባ ወዱ ግና አታ አምላኽ ይዝፋንካ ንዘላለም ጸኒዕ ይነብር ኢሎ ክብርና አምላኽ ይኹን ስለዚህ ንዘላለም ዝነብር ዝፋን ይዘሎ እግዚአብሔር ይመስገን አሜን ዶ ስለዚህ እዚ ጎይታ እዚ ቀደም ዝነበረ ሕጂ ዘሎ ንዘላለም ጸኒዕ ዝነብር አምላኽ ግን ከዓ ምእንታና ክብል ኣብዚ ምድሪ እዚ ሰብ ኮይኑ ዝተማላለሰ አምላኽ እግዚአብሔር ይመስገን ክብርና አምላኽ ይኹን ስለዚህ ኣብ ሉቃስ 10 ካብ 24 ካብ ቁጽሪ 24 ዘሎ እንደሕርዳሪናዮ ሉቃስ ከውጽለዮም 10 ካብ 24 ጎይታ ኢየሱስ ክርስቶስ ከምዚ ክብሎም ጀሚሩ ነቶም ደቂ መዛሙርቱ ነዚ ንስኻትኩም ትርእዩ ናብ ደቂ መዛሙርቱ ግልጽ ኢሉ ኸኣኒ ንበይኖም ነዚ ንስኻትኩም ትርእይዎ ዘለኹም ብዙሓት ነቢያት ነገስታትን ክርእይዎ ደልዮምሲ ኣይረኣይዎን ነዚ ንስኻትኩም ትሰምዖ ዘለኹም ከዓ ኣይሰምዖን እሞ ነዚ ንስኻትኩም ትርእይዎ ዘለኹም ዝርያ ዓይንትሲ ቡፃኔን ኢልዎ እግዚአብሔር ይመስገን ንጎይታ ምርአይ ብፅና እግዚአብሔር ይመስገን ሃሌሉያ ኢየሱስ ጎይታይ ንመንገዲ ህይወት ትሕብረኒ ኣብ የማንካ ናይ ዘላለም ብፅና ኣብ ገጽካ ናይ ሓጎስ ጽጋብ አሎ ኢሉ እግዚአብሔር ይመስገን ስለዚህ ንሱ ናይ ህይወት ሓባሪ ናይ ህይወት ማዕዛኻ ኣብ ገጽሎ እግዚአብሔር ይመስገን ናይ ዘላለም ብፅና ኣብ የማኑሎ ንሱ ናይ ዘላለም ህይወት እግዚአብሔር ይመስገን ሓፍትና ዓንተ ወጥቁሶ ነራ ናይ እዚ ዮሐንስ ዝበሎሲ ርኢና ኢና ሰሚዕና ኢና ዳሲስና ኢና ህይወት ተገሊጽ እግዚአብሔር ይመስገን ስለዚህ እቲ ዝራአና ጣዕምና ዘረምሰስና ህይወት ብዛዕዊና ንዛረብ ዘለና ኢሉ እግዚአብሔር ይመስገን ሃሌሉያ ስለዚህ ኢየሱስ ክርስቶስ ንሱ ካብ ጸልማትና ብርሃን ዘስግር ድልድል ዳይ ኮይኑ መጽምበር ንሱ ስተራይ ነበረን ክብርና አምላኽ ይኹን ኢቭን ኩለድ ኮሎሲ ክብርን እግዚአብሔር አምላኽ ኣብ ሰማይ እንደገና ድማ ክብርን እግዚአብሔር ኣብ ሰማይ እንታይ ኢሉ ዝዝምርት መዝሙር ክብርን እግዚአብሔር ኣብ አርያም ይኹን እንደገና ድማ ኣብ ሞንጎቶም ስምረት ምስ አምላኽ ዘለዎ ሰላም ይኹን እንዳበሉ ቶም መላእክት እንታይ ገይሮም ዘሚሮም እንደገና ድማ ንጎይታ ኢየሱስ ክርስቶስ ሕፃን ኮሎስ እቶም ሰብዓ ሰገል መጽዮም እንታይ ገይሮምሉ ፍግም ኢሎም ሰጊዶምሉ እግዚአብሔር ይመስገን ኢቭን ኩለድ ኮሎስ ስግደት ዝወስድ አምላኽ
አሜን ዶ ሕፃን ኮሎ ንሱ መንሽሙ ምስራይስ ዘካርያስ ምስራይስ ባዚ ስምዖን ምስራይስ ዝናይ ዘላለም ህይወት ኢሉ እዚ ንምድሓን እስራኤል ተስፋ ንህዝብ ካኒ ክብረት ኢሉ እግዚአብሔር ይመስገን ስለዚ በቃ ንዑ ምስሐቆፈስ ባህ ኢሉ እግዚአብሔር ይመስገን እዚ ጎይታ እዚ ካና ዓና ናብዚ ምድርዚ ክመጽእ ከሎ ህይወት ክህበና ኢሉ ይመጽእ እግዚአብሔር ይመስገን ካብ ጸልማት ናብ ብርሃን ከስግረና ካብ መርገም ናብ በረኸት ከምጻና እግዚአብሔር ይመስገን ስለዚ እቲ ዘድለይ ሓደ ነገር እዩ እቲ ልዕሊ ኩሉን ኣብ ኩሉን ዝኾነ ጎይታ ንሱ ይዘድለና አሜን ዶ ክብርና አምላኽ ይኹን ስለዚ ኣብዚ እንታይ ክንሪና ኣብ ሉቃስ ምዕራፍ ኣብዚ ሉቃስ ሒዝናዮ ዘለና ኣብቲ ምዕራፍ 10 ማለት ኣብ 38 ቁጥር 38 ማርታን ማርያምን ዝበሃላ ኣለዋ ግዚ ሬጉላሪ ናይ እግዚአብሔር ቃል ኩላትና ንፈልጦ ቃል እግዚአብሔር ይመስገን ጎይታ ኢየሱስ ክርስቶስ ንማርታን ብጣዕሚ ዝፈትወን ነይሩ ኩሉ ግዜ ድማ ናብ ቤተን እማላለስ ነይሩ ብፍላይ ኣብ ዮሐንስ ወንጌል ምዕራፍ 11 ተሪናዮ እቲ ታሪኽ ናይቲ ገዛ እግዚአብሔር ይመስገን ኣብዚ ግን እንታይ ሊ ዝጅምር ክኸዱ ከለዉ ድማ ኾነ ንሱ ናብ ሓንቲ ዓዲ ኣተዎም ማርታ ዝሰማ ሓንቲ ሰበይቲ ከዓ ኣብ ገዛኣ ተቐበለቶ ይብለና እግዚአብሔር ይመስገን እዛ ሓደ ዓዲ ዝብሎ ዘሎ ኣብ ቤትንያ እዩ ናብ ቤትንያ ይመጽእ እግዚአብሔር ኣብ ቤትንያን ዝነብራ ነይረን ቤትንያ ካብ ኢየሩሳሌም ቁሩብ ርሕቕ ኢላ ከባቢ 300 ኪሎ ሜትር ፈረቓ እንትኸውን ዓዲያ ስለዚ ኣብየን ዝነብራ ዘን ሰባት እዚኣተን ግን ከኣነ ንጎይታ ኢየሱስ ክርስቶስ ዝነበረን ፍሉይ ነገር እግዚአብሔር ይመስገን ኣብ ቤታ ተቐቢላቶ ኣብ ቤታ ምስ ተቐበለቶ ቀፂልና ክንረአና ማርያም እትበሃል ሓብቲ ድማ ነበረታ ንሳ ከኣኒ ዘረቡ ክሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት ኢሉ እግዚአብሔር ይመስገን ቀፂልና እንተሪናዮ ማርታ ግና ብብዙሕ ምግልጋል ትጽዕር ነበረት ደው ኢላ ከዓ ንጎይታ ሓብተይ ሓዲጋትኒ በይነይ ከገልግለካ ዶ ግዲ የብልካኒ ኻ እምበኣርከ ክድግፈኒ ንገራ በለቶ ይብለና ክብርና አምላኽ ይኹን ስለዚ ናይ ማርታ ሓደ ጽቡቕ ነገር ንሪኦ ዘለና ኣብዚ ሰዓት እዚ ናብ ገዛ ተቐቢላቶ ኣብ ገዛ እትያቶ እንደገና ድማ ኣብ ገዛ ንጎይታ ኢየሱስ ክርስቶስ ጥዑም ምግቢ ባህ ዘብሎ ነገር ክትገብረሉ ኢላ ላዕልን ታሕትን ትብል ነይራ እግዚአብሔር ይመስገን ንእግዚአብሔር ምግልጋል ሰናይ አሜን ዶ ኣብዚ ሒኻ ንጎይታ ምግልጋል ጽቡቕ እዩ ማርያም ትበሃል ሓፍታ ድማ ነይራ ማርያም ከ እንታይ ትገብር ነይራ ኣብ እግሪ ኢየሱስ ክርስቶስ ኮፍ ኢላ ናይ ጎይታ ቃል ትሰምዕ ነይራ እግዚአብሔር ይመስገን እቲ ምግልጋል እውን ኣድላይ እዩ እቲ ድምፂ ኣምላኽ ምስባዕ እውን ኣድላይ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ እቲ ኣነ ጎይታ ዘሐጉሶ እያ ትገብር ዘላ እቲ ኣኻ ንጎይታ ዘሐጉሶ ኢላ እያ ትገብር ዘላ ክልቲአን ንጎይታ ባህ ዘብል ክገብራ ኢለን እንታይ ይገብራ ኣለዋ ኣብቲ ናይ ጎይታ ቦታየን ዘለዋ እግዚአብሔር ይመስገን ገለገለ ሰባት ብዙሕ ኣብ ምግልጋል ኣብ ስራሕ ኣብ ዝተፈላለዩ ነገራት ግዚኦም ይሕልፎ ገለገለ ሰባት ድማ ኣብ ኣምልኾን ኣብ መንፈሳዊ ፕሮግራማትን እንደገና ድማ ቃል ኣምላክ ከስተንትኑን ክጽልዩን ይሕልፍዎ እግዚአብሔር ይመስገን ቲያቶም ክነቕፍዎም ኣይግባእን ነቲያቶም ድማ ነቲያቶም ከምዚ ክትብልዎም ኣይግባእን እግዚአብሔር ይመስገን እቲ ፈራዲ ኣብ ሰማይ ኣሎ አሜን ዶ ብርግጽ ግን እንገብሮ ዘበለ ኩሉ ሚዛናዊ ክኸውን ከም ዘለዎ ካብዚ ነገር እዚ ክንመሃር ኢና ክብርና አምላኽ ይኹን ምክንያቱ ብዙሕ ምግልጋል ሰናይ እዩ ብዙሕ ምጽዓር ሰናይ እዩ ሙጉሃይ ንምጭናቕን ግን ሰናይ ኣይኮነን አሜን ዶ ትጉሂ እንተኮይንካ ትጭነቕ እንተኮይንካ እግዚአብሔር ዘይቀምጠልካ ርዑት እግዚአብሔር ዘይቀምጠልካ ቀንበር ተሸኪምካ ኣለኻ ማለት እዩ ክብርና አምላኽ ይኹን ስለዚ ማርታ ካብ ምጭናቕ ሓሊፋ ሙጉሃይካ ጀሚራ ማለት ንሓፍታ ብዙሕ ምልክት ዝተዛረበታ ይመስለኒ ሄይ ገለመለ እንዳበለት ንሓግዝኒ ገለገለ እንዳበለት ዝተዛረበታ ይመስለኒ ካብ ብዙሕ ምዝራብ ንሳ ግን ክትርዳኣ ኣይከኣለትን በቃ ኣፋ ከፊታ ትሰምዕ ዘላ ኢላ በቃ ድምፂ ጎይታ ጥራሕ ትሰምዕ ዘላ ካብቲ ብዙሕ ናይ ምልክታት ዝሓለፈ ግን ድሓር ካብ ማርታ ሓሊፋስ ናብ ጎይታ ዝንድር ናይ ነድሪ ዘረባ ክትዛረብ ኣይትሓስብ እንዲኻ ግድደ ይብልካን ኢኻ ናብ ምባል ገጻ ኸይዳ ማለት እዩ ስለዚ እዚ ክኸውን ኣይግባእኒ ክብርና አምላኽ ይኹን በዚ ነገር እዚ ድማ ንጎይታ ንማርታ እንታይ ክብላ ከሎ ንርኢ ማርታ ብብዙሕ ነገር ትጉሂን ትጭነቕን ኣለኺ እቲ ዘድሊ ግን
حدا نجاري እግዚአብሔር ይመስገን ኢየሱስ ክርስቶስ ጎይታይ እትዘድልህ حدا نجاري እስከ ትዘድልህ حدا نجاري ንበል እትዘድልህ حدا ነገር ጥራህ ይሉ እግዚአብሔር ይመስገን ማርያም ድማ ካብአ ዘይውሰድ አቢ ነገር ሐሪያ ላይ ነው እግዚአብሔር ይመስገን ስለዚህ ማርያም ዝመረጾቶ ምርጫዩ አኒ ኢድዋ ማርታ ድማ ዝመረጾቶ ምርጫይ አንቂፍዋ እግዚአብሔር ይመስገን ነቲ አክነዳ ሆሎ ነቲ አድማ ከመጉሳ ሆሎ ኢና ንሪ ግን በቲ ዝጎበሮ በቲ ናይ ውሽጠና ተሐሳስባ አበቲ ናይ ዝጎበሮ ምርጫ ድማ ጎይታ ምላሽ ክህበን ኮሎ ንሪ ክብርና አምላኽ ይኹን ኮሙ ምስበለት ተስኺዲ ሓፍተኻ ግዜ አይበላን ማርያም كيدس كتس حنسب سلت مخنيات تقطع على تنصرصر على غلغلا አይበላን بمقطعنا بمنصرصرنا ዝመጽ ነገር የለን ጎይታ ወላ አንቲ ብልን ኢየሱስ ክርስቶስ ጎይታይ ክብርና አምላኽ ይሁን እንደገና ድማ ነቲያ ኻኒ ንዕስካ حنسب ኣብ ዝኸፊልክሲ ቃል አምላኽ ስምዑን አይበላን እንታይ ዳይሏ በቃ እትዘድል ሓደ ነገር ኢየሱስ ክርስቶስ ጎይታይ እትዘድለና እንታይ ሓደ ነገር እዩ እግዚአብሔር ይመስገን እትዘድል ድማ እቲ ብዙሓት ሰባት ክሪእዎ ዝምነይዎ ዝነበሩ ዘይራእይዎ ንስኻትኩም ትሪእዎ ዘለኹም ዝሪኣይ ዕንቲ ቡፃኔን ዝበሎ ጎይታ ኢየሱስ ክርስቶስ ንዑ ምርኣይ ምስኡ ምንባር ናይ ዘለዓለም ምርጫኻ ምግባር እዚ ትዝኸበረ ካብኻ ዘይወሰድ ጉዳይ እግዚአብሔር ይመስገን አሜን ዶ ኢየሱስ ክርስቶስ ጎይታይ ስለዚህ ማርያም ካብአ ፈጽሙ ኹሰድ ዘይክእል ግዳይ ሓርያ አገልግልና ዛ አገልግሎትና ኣብዝኽመውት ይኽእል እቲ ምስ ጎይታ ዘለና ሕብረት ግን ንዘለዓለም ምስኡ ዝነብር ሕብረት እግዚአብሔር ይመስገን ክብርና አምላኽ ይኹን ስለዚህ ሕብረትና ድማ ምስ ወዱን ምስ አቦን ምስ ወዱ ኢየሱስ ክርስቶስን ኢሉ እግዚአብሔር ይመስገን እዚ ምሳኻትኩም ከአኒ ሕብረት ክህልወና ኢልና እዝን ነግረኩም አለና መስበለ ሓጎስና ሙሉእ መታን ክንከውን ምክንያቱ በይንና ጥራሕ ተሓጉስና ክንነብር አይንደልኒና ጎይታ ኢየሱስ ክርስቶስ ባይዘወይ ብናይ ከብዲ ነገር በብልዒ ነገር ብዝስተ ነገር ዝግዛ አምላኽ አይኮነን ታናቱ መንግስት ድማ በመንፈስ ቅዱስ ዝኾነት ጽድቅና ሓጎስን ሰላምን አሜን ደ ሃሌሉያ መንግስት አምላኽሲ በመንፈስ አምላኽ ዝኾነት ጽድቅን ሓጎስን ሰላምን ያንበር ብዝብላዕን ብዝስተን አይኮነን ኢሉ እግዚአብሔር ይመስገን ኢየሱስ ጎይታይ ስለዚህ አብ ቀዳማይ ጴጥሮስ ዘሎ ቃል እንደሐራሪና ልክ ነቲ ቃል ኮሙ ይደጉሞ ምክንያቱስ ብዙሓት ሰባት ሲነዚ አገልግሎት እዚ ክሪእዎ ተመንየም ይብል ቀዳማይ ጴጥሮስ أنا خم بوبي قدامي بيتروس معرف حدا قصر عسرت وتوم بزعباتي نأخذكم زي تمدبت أجاز تنبي نبيات بزعبا زي مدحان زي دليون مرمرون بزعبا من تاي بزعبا زي مدحان زي دليون مرمرون قويتا يسوس كريستوس مدحان زخنا اتناي زلعلم هيوت زخونه كريئو خحزو مسو خنبرو مسو حبرت كهلوم دليوم مرميروم ግን አይረخبون ይብለና እቲ አባታቶም ዝነበረ መንፈስ ክርስቶስ በስቃይ ክርስቶስ በትድህሪ ዘሎ ክብርን ቀዲሙ ከም ዝመስከረ ነይናይ ወይስ ነኸመይ ዝበለ ዘመን ከም ዘመልከተ እና ምርምሩ ናአኻትኩም መንበር ንርሶም ከም ዘይገልግሉ ተገልጸሎም በዙም በቶም በዚውን በቶም በቲ ካብ ሰማይ ዝተላኸ መንፈስ ቅዱስ ጌሮም ወንጌል ሰበኽልኩም ሕጂ ተነግረልኩም መላእክትና ወጥሙቱ ታይ ገብርዮም ይብሁጌኦም ኢሉ እግዚአብሔር ይመስገን ኢየሱስ ክርስቶስ ጎይታይ መላእክት ዝብሁግዎ ናይ ጎይታ ኢየሱስ ክርስቶስ ህልውና አሞንጎናሉ አሜን ክብርና አምላኽ ይኹን አምላኽ ምሳኻ ኾን ካብ ዝዛዓብ ነገር የለን ኢየሱስ ክርስቶስ ጎይታይ ንሱን ንዘርኢ አብርሃም እንበር ንመላእክት ሳይል ዓለምን ይብል እቲ ሰብ ዝበደሎ በደል እቲ መላእክት ዝበደልዎ በደል እኮ ሓደ ዓይነት ውድቀት ኢና እኮ ወዲቕና በትንሳቶም ዝተሓንኮልዎ ምሕንኳል የመሓንኩሎምና ቡኢናኻ ወዲቕና ዘሰይ መቕጻዕቲ ኢኻ ዝግባአና ግን ንዘርኢ አብርሃም አልዓለው መንበር ንመላእክትሲ አልዓለምን ዛስዋየም ቶም መላእክቲ ሃረር ኢሎም እንታይ ዝገብሮ ዝጥምቶ እግዚአብሔር ይመስገን ነቲ ንሕና ዘለና ምድሓን ክብርና አምላኽ ይኹን
ስለዚህ ሓደ ግዜ ከሓስቦ ከለኹ እግዚአብሔር እቲ ንሰብ ዘለዎ ክብሪ እቲ ንሰብ ዘለዎ ፍቅሪ ከሓስቦ ከለኹ ይገርመኒ ኢየሱስ ጎይታይ ስለዚህ በዚ ጎይታ እዚ እንታይ ግበረና ባህ ይበለና እግዚአብሔር ይመስገን ስለዚህ ጎይታ ኢየሱስ ክርስቶስ ካብ ዝተበጊሱ እቲ ዘድሊ ሓደ ነገር ኢልዎ እቲ ዘድሊ እንታይ ኢልዎ ሓደ ነገር ኢልዎን እግዚአብሔር ይመስገን ኣብ ናአኻትኩም በር ንርሶም ከም ዘይገልገሉ ተገልጸሎም እዚሪና ኢና እግዚአብሔር ይመስገን ዚያብ ቀዳሜት ጴጥሮስ ዘላ ኣብ ዕብራውያን ውን ዘሰም ከም ኢሉ ይገልጾ እግዚአብሔር ይመስገን ናው ክኸይድ አቡ ጊዜ ክሳይ ክገብር አይደለኔ ጎይታ ኢየሱስ ክርስቶስ አብዚ ዮሐንስ ምዕራፍ 4:10 ካብ 10 ክሳብ 14 ዘሎ ቃል አው ሓንቲ ሳምራዊት ሰበይቲና ንሪ እዛ ሳምራዊት ሰበይቲ ኻኒ ንጎይታና ኢየሱስ ክርስቶስ ክሳብ ዘውጾ ንዓ ሳይ ክንገብርና ካብ 10 ጀሚርና ዮሐንስ ወንጌል 4 ካብ 10 ጀሚርና እዛ ሳምራዊት ሰበይቲ ማይ ክትቀድሕ ኢላ ኸይዳ ጎይታ ኢየሱስ ክርስቶስ ካኒ በቲ ባአ ንምሕላፍስ ግድ ኮነ ይብለና አሜን ዶ ባአ ገይሩ ንምሕላፍ በሰማርያ ንምሕላፍ ካስ ግድ ይብሎ ይብለና ምክንያቱ ንዓ አኽረኽባ ንዓ ክበጽሓ ንዓ ህይወት ክህባ ንዓ ክረድዓ ስለዘለዎ እግዚአብሔር ይመስገን አሜን ዶ ስለዚ ናብታ ሰበይት ድማ መጽ ይብለና ኢየሱስ ድማ ህያብ አምላኽን እቲ አስቲን ዝብለክ ዘሎን ምን ምዃኑ እንተ ተፈልጠ ሓደ ነገር ይሓቲትዋ ቀዲሙ ማያስቲን ይሎ ደኺሚ ብምኻድ መንገድስ እንታይ ኮይን ይብለና ደኺሙ ይብለና ዳር ካብ ብዙሕ ምኻድ ደኺሙ ናብ አምስ መጻኻንስ ማያስቲን ይልዋ ንስኻ እስራኤላዊ ኸለኻስ ከመይ ጌርካ ከማይ ካባይስ ማይ ትሰቲ ሽዑ ኣብዚ ምዕራፍ 10 ኣብዛ ቁጽር 10 እንታይ ይብላ እቲ ህያብ አምላኽን እቲ አስቲን ዝብለክ ዘሎን መን ምዃኑ እንተ ተፈልጥስ ንስኺ ግዳም ለመንክ ነርኪ ንሱኻ ንዘለዓለም ህይወት ማሃበክ ነይሩ ኢሉ መለሰላ ንሱኻ ማይ ህይወት ማሃበክ ነይሩ ኢሉ መለሰላ ኢየሱስ ክርስቶስ ጎይታይ ኢየሱስ ክርስቶስ ማይ ህይወት ዝህብ ናይ ዘለዓለም ዓይኒ ማይ ዘለዎ ጎይታይ አሜን ግን ካን ካብ ሰባት ካን ማይ ሃውኒ እንዳበለ ይመጽእ ንዓ ኮንቨርሴሽን ከመይ ገይሩ ርእሱ ክገልጸላ ከም ዘለዎ ይዛረብ ዘሎ ጎይታ እምበር ካብ አማይ ደሊ ይኮነን ንዓ ከድሕና ስለዝደለይ ናብ ኾይድ እምበር ካል ኣይኮነን ዝሓትት ዘሎ ንሱ ግን ህያብ አምላኽ አሜን እቲ ዘድሊ ንሱ ካብኣ ዘይኮነ ንሱ ዝደሊ ዘሎስ ንሳያ ንዕኡ ትደልዮ ዝግባእ ግን ርእሱ ክገልጸላ ክኽእል ኣለዎ ክብርና አምላኽ ይኹን ስለዚ ኣብ እታ ሰበይቲ ድማ ጎይታይ መቅድሒ የብልካን ነዚ ዒላኻ ዓሚቑ እቲ ማይ ህይወት ካበይ ትረኽቦ ኢላ መለሰትሉ ንስኻ ዶ ካብቲ ነዚ ዒላ ዝሃበና ንሱን ምስ ደቁን ማሉን ካብኡ ዝሰተይ አቦና ያዕቆብ ተዓቢኻ በለቶ ክብርና አምላኽ ይኹን ማዓት ይብርሳ ዘለዋ መቅድሒ የብልካን እዚ ዒላ ዓሚቑ ካላይካ ንስኻ ዓብድ ኢኻ ትኽእል ዲኻ ከምዚ ዝኾነ ነገር ክትገብር ትኽእል ኢኻ አቦና ያዕቆብ ማይ ካብ ምስ ደቁ ካብዚ ዒላ ዝሰትዩ ብዙሕ ነገር ኣብ ርእሳ ተቀምጥ ዘላ እግዚአብሔር ይመስገን ኢየሱስ ክርስቶስ ግን ሓደ ነገር ነጊርዋ ካብዚ ማይ ሰተ ዘበለ ሁሉ ክጸሚ ኢልዋ ክብርና አምላኽ ይኹን እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኾነሉ እምበር ንዘለዓለም ኣይክጸመኒ አሜን ኢየሱስ ጎይታይ ስለዚ ኢየሱስ ክርስቶስ እንተ ደሊኻ ማይ ይኸውን እንተ ደሊኻ ምግቢ ይኸውን አሜን ዶ ኣነ እንጀራ ህይወት ኢሉ ንሱኻ ብርሃን ይኸውን እንተ ኮይኑ እግዚአብሔር ይመስገን ንሱኻ እንተ ደሊኻ ልብሲ ይኸውን ክብርና አምላኽ ይኹን ንሱ መጽለሊ ይኸውን አሜን ጎይታ ዘይኮኖ ነገር የለ ኣብ ጸግዕቱ ልዑል ዝሓድር ኣብ ጽላልቱ ኩሉ ዝኽእል ይነብር ሸልተር ይኸውን ደቂ ሰባት መዕቆብ ይኸውን ክብርና አምላኽ ይኹን ስለዚ ጎይታ ኢየሱስ ኩሉ ይዝኸውን አሜን ዶ በዚ ጎይታ እዚ ዝዓረፉ ሰባት ካልእ ነገር አይደልየምኒ እቲ ዘድሊ ንሱ ጥራሕ ስለ ዝኾነ ካልእ አይደልየምኒ ካልእ ክምሉ አይደሊን እዮም እግዚአብሔር ይመስገን ብዙሓት ሰባት ኣብዚ ሕጂ ዘለና ዘመን እንድሕራሪና ከምዚ ሕጂ ዝበልና ሰባ መላእክቲ ዝሃርር ይብሉ ኢልና ምሽ
نتي نايجويتا نايسوس كريستوس تنحنا زرخبنا يوم دحان هارر يبلومش جن كان ميكائيل جبريل أمنا تخلى أمنا أرجعون دابلنا ببورحي ببعمت أملاخ زي قمت الله مارعوت كاتشو كيموم سوات كا ينبرو مالته بزبلع بزست يسوس كريستوس ببزح نجار تقولي تجنق اللخي نسوي كنا نزد اللي إلو خلصي نساتهم جن بزبلع عن بزستان جيرهم نتي ببورح ببمعلتي نزجبر نجار انتهي كجبرو أبو الزمن ما يحلفوا جابري مسكن توم أبو تستسلموا محلفوا ميلو نزي أباخاتكم زخنا نجاركو أي رأيون يلو بعال باولوس بعال بيتروس مصحف قدوس زي دبداب لم يمسحفوا من أن حد أبتجزيتي كستاي سلزنا برا كفتات سلزنا برا communication سلزينا برا تحدى غيرو كرخبو سلزيكل سب جزيم بوتان سلزوسن بدبداب بيتات تصحيفو من أقرأ من زي دبداب بيتات تصحيفو مصحف قدوس كوينو نحنا نسبحه له خمس لنا يفولت رقم يفولتنا كبرنا عم لخيقن حنت زفولت وانا قري لنا حجي بعال بيتروس بعال باولوس مصحف قدوس بشموم تصحيفو بعال إفريم كاني أب حد بروبيت كوينو مكان زي غيرهم نتي قلام لخ يسب كله يفولتنا باولوس يفلتني بايزو كبرنا عم لخيقن بعال باولوس جن كبراتنا عم لخ سباتهم بزح كبر نجار قدي فهم لايم كم تنا عنا نخرسوس مثل كون سخاتكم كأنا عيم سولو إلهم منا أرأي خوينا منا حالي فهمهم جن انتهي خونا له أبز مدرسة يفلتنا ببور حين عاملنا كنا ملخوميلنا زخونا نجار كن قبر زبل عقص ستيلنا كن كون تخوي الناسي بزح نجار نج إنك نوجه نمبري نمتص نجار فتح يلن تزاد لحدا نجار ترحي نسخة يسوع كريستوسيو كبرنا عملاق يقول بزيكو كندحنا له زجبا كال اسم ندك سبات عب تحت مدري نسب أي توهبني لجزابير مسك يسوع قويتاي سلزي بقويتا بيسوع كريستوس راح ينايزل العالم عرفتي نسبات زواب سلزي قويتا راح يزد لنا كابز ما يست زبله كله إذا أم مدري زجبر زبله سرعات سوريموني كال النجارات كله كحل فيه من نجار كأواجا يبلون كبرنا عملاق يقول سلزي أبزي قلسي زولو قال كم بويموني تعامي دس زبلني نايك زابير قال له كبرنا عملاق يقول قلسي معرف حدا كاب عصرت سلسته نتينا قد رست قدوسان أبرهان زبق عنا أبو النامس جنكم نسو خاب سلمات ناب نسو خاب سلطان سلمات زوج أنا نام منجست فقر ودون أتونا إلو زابير مسكن كاب سلطان سلمات أوت إناسي نام منجستي فقر ودوخ أنت غيرنا أتينا إلو زابير مسكن ودي أتينا زابير مسكن أبو مدحان مالت حدقة حاتيات علونا نسو ملكة زير أملاخ بخر كل فترة ونيل أب سماين أم مدرز زلون زران زفانات كونا ويس قويتنات حلقنات ويس سلطانات كل بو تفتيرو علومو كل بو نعونيو زتا فترة نسو غاقين مخلي كلهم بو قيمولو نسو نتسو قدما رؤسيو مالت نمحبر بخلو نقر قدامي منطق خونسي نسو مجمرتاي كموتات بخري بزولو ملآت أبو كحدر أبو سمير واللمو بو بدم مسكال غيرو سلام مسجبرخا نتا أمدر زولون أب سماي زولو كلون نرؤسو تعاريقو إيو الجزائر مسكال نتا أمدر زولون أب سماي زولون كلو نرؤسو نتا غيروي تعاريقو الجزائر مسكال نسو كاب سلمات نام منجستي فقر ودو أتونا إلو جزابير مسكان أبوها حدقت حتيات علنا جزابير مسكان أبو بو كل ملأت ملوكت أبوها حدر سميروي كبرنا عملاق يكون عدينا دنجل مريم كم زيلا تزاريبا نسو زبالكم كله قبرو لو ما كان أتفلتون يعني سبايزو أيتفلتني يعني سأزجبرلا لومي نعاز هو مسواتة أيتفلتني أنا قوم يزبلهم من بيت السبعين قلملا أيتفلتني يعني سأجن نعاز هو مسوات مع تالو مع السريمون اللو مالتي تي مخنياتو سي سب بجزين بوبوتان انت يجبري يوسن نساتهم كان أبتي عين زي رايو إذن زي سمعه لبسب زي بوصحه أبسما يمزلو إذا زلو عيننا أبز زلو راح يزجلجل أو هاني كلا عينتي زقت أملنا خبرنا عملاقي
ካልእ መንነት ይቡ ዘለና ኣብኡ ኮይንካ ናብዚ ምጥማት ኣይከኣልን እዩ ኣብዚ ኮይንካ ድማ ናብኡ ምጥማት ኣይከኣልን እዩ ምክንያቱ ኣብኡ ኮይንካ ናብዚ እንዳጠመትካ ዕቁባ ዋሕስ ክኾነካ ኢልካ እንዳጨነቕናዮም ክንነብር ናይ እግዚኣብሔር ፍቓድ ኣይኮነን ንሕና ተረኛታት ኢና ንሕና ድማ ክንሰርሕ ክንክእል ኣለና እግዚኣብሔር ይመስገን ነቲ ንሱ ዝበለኩም ግበሩ እንድሕር ዳይላሲ ንሱ ዝበሎ ዘበል ኩሉ ክንገብር ክንክእል ኣለና ጎይታ ኢየሱስ ክርስቶስ ኣብቲ ቃና ገሊላ ኣብቲ መርዓ እንዲኹም ኢልዎም ኣብቲ ሰዓት እቲ መቸም እሱ ዝበሎም ነገር ካኒስ ማንም ሰብ ዋላ ኢልካ ክትገብሮ ዘይትኽእል ነገር ሓቲትዎ ምክንያቱ ወይኒ ተወዲእዎም ኣጋነ ማልያ ዘይብሉ ኣጋነ ጀሪካን ጌርኩም ማይ ምልእዎ ኢልዎም እግዚአብሔር ይመስገን ማይ ክትመልእ ጥዑይ ሕሙም ዲ ዘብል ነገር እዩ ጎይታ ኢየሱስ ክርስቶስ ሓቲትዎም ባይዘወይ ንሳቶም ግን ነቲ እሱ ዝበለኩም ኩሉ ግበሩ ኣብኡ መፍትሕ ኣሎ ንሱ እንድሕር ኢሉ እንድሕር ኣዚዙ ይኸውን እዩ ንሱ ዝበሎ ይቆውም ኢላ እግዚአብሔር ይመስገን ሃሌሉያ ባይዘወይ ንሳ በቃ ትክክለኛ ጠቋሚት እያ እሱ ዝበለኩም ግበሩ ሃሌሉያ እቲ ዝመልኦ ማይ ድማ መወዳእታ ናብ ምንታይ ተቀይሩ ናብ ወይኒ ተቀይሩ ኢየሱስ ክርስቶስ ነገራት ዝቅይር ኣምላኽ እዩ መዓዛኻ ዝቅይር ኣምላኽ እዩ ጨናኻ ዝቅይር ኣምላኽ እዩ ዝልውጥ ኣምላኽ እዩ ዘጻናና ኣምላኽ እዩ ዝፍውስ ኣምላኽ እዩ ዘሳግር ኣምላኽ እዩ እሱ ዝበለካ ሁሉ ተጌርካ ምክንያቱ ትዘድል ንሱ ጥራሕ እዩ ሃሌሉያ ክብርና ኣምላኽ ይኹን ኣብዚ ምድሪ ዘሎ ሁሉ ነገር ክሓልፍ እዩ ብዙሕ ነገር ሎሚ ሒዝናዮ ዘለና ቀደም ዘይሓዝናዮ ነገር ኣብ ኢድና ኣሎ ብርቂ ዝመስለና ዝነበረ ነገር ገለ ግን ምስ ሓዝናዮስ ናቲኒ በቃ ምስ ሓዝናዮስ ናቲኒ ክብርና ኣምላኽ ይኹን ሓደ ግዜ 2004 እዩ ኣብቲ ግዜቲ ብዝኾነ ብሓጢያት ታንኩለ ነይረ እና ሽዑ ሰይጣን ሓንቲ ሓጢያት ትትሒዙካ ካልኣይቲ ሓጢያት ይዘውስኸካ ሽዑ ነታ ሓጢያት እቲያ ተነሲሐላ እግዚአብሔር ረዲኒ ኢቭን መንግስተ ሰማይ ወላ ኣይትረፈኒ ኢሉን ጎይታ መንግስተ ሰማይ ይትረፈኒ እቲያ ምሳኻ ዘሕለፍኩዋ ናይ ሰላም ህይወት ዕረፍቲ ዘለዋ ህይወት ግን ንሳይ ትውሰደለይ ከምታ ዳዊት ዝበላ ቅዱስ መንፈስካ ኣይተግድፈኒ በቃ ካብ ገጽካ ኻኒ ኣይትደርብየኒ ዝበሎስ ከምኡ ኢለ ጸልየ እግዚአብሔር ረዲኒ ዳሃር ኖኪያ ሞባይል ረኺበ ኖኪያ ምድሪ ወዲኻ ጸኒሓት ኖኪያ ሞባይል ሲሜንስ ደን ገለ ዝበሃላ ጭል ዝብላ ገለ መለ ኣብቲ ግዜቲ ኖኪያ እንዳሕራኒ ኣብ ሓደ ሰብ ኮይና ጢጢጥ ኢላ ኩለን ዓይንቲ ናብ ወየን ዝጥምታ ነይረን ማለት ኩለን ዓይንቲ ናብ ወየን ዝጥምታ ነይረን ኣብቲ ግዜቲ ኻኒ በቃ ብርቂ ነይሩ እቲ ግዜ ማለት ሽዑ ሒዝያሲ በቃ ተማቴ ክመልሰሎም ዶ ክሕዛዶ ገለ ሽዑ በቃ ደሓን ሓደ ቁሩብ መዓልቲ ክፍሳሓላ ገለ ሽዑ ያ ሽዑ مسجني شو عنا حدار غيرنا نيرنا غيرنا اني اي نو شو اب حد عرب قال خيداني رابط غزي تمريساني نام حسبتي قرب كدوله دليل هنا شو حزنا يا بايزوي حزنا يا غرب قرب حزنا يا بايزوي حجي جن تسقم امتياتلنا تسقم امتياتلنا مغنياتو ابتي ساعاتي قواصصرون يمنيرم نامن تدويلو انتاي غيركا غلمل ابيد من الله بخبرتك مملاس يتزايش نيرو يا اجي باي ذا واي እግዚአብሔር ሰናይ አሜን ዳ እና ትሞዳታ በቃ ረኺቦ ምን አይድ ከፈንቺ ካላ አይማኖ ሆይኖ ካላ አይማኖ ሆይኖ በቃ አድሚት ጌርና ሹዓቃኒ ካላ አይካም ዘሆይኖ ማለት እግዚአብሔር ግን ሰናይ አሜን ህይወት ዘባ አምላክ ዝድንግጽ አምላክ አሜን ዳ
እቲ ምንም ዘይድልስ ቂልካ ትሕዝሞ እንታይ ካ ይምጻልካ ጸገም ይምጻልካ የጎብጠካ ዘይኮነካ ነገርሲ ትማላእ ገለ ትሽከም ገለ መለ ትገብር ማለት ክብርና አምላኽ ይኹን። አምላኽ ግን ናይ ዕረፍቲ አምላኽ እዩ፣ ናይ ሰላም አምላኽ እዩ፣ ናይ ምጽንና አምላኽ እዩ። ንሱ ናይ ዘለዓለም ዕረፍቲ ናይ ዘለዓለም ሰላም ክህበና ኢሉ መጽኡ ነሱሲ ንሕና ግን ብነገራት በዚ ዘይጠቅም ምድራዊ ነገራት ነገራት እንልክዖ እግዚአብሔር ይመስገን። ግን ከም ይኮነን ዳዊት ከምዚ ኢሉ ኣብቲ መዝሙር ዳዊት 84 ዘሎ ቃል እንድሕር ዳሪና መዝሙር ዳዊት 84 ካብ 10 ጀሚርና እንድሕር ዳሪና ካብ 1000 ዓመት ይዝብል ካብ 1000 ዓመት ኣብ ቤት ረስያንሲ ኣብ ቤት ካብ ምንባርሕ ሽሞ አቡዝ ናይ ቤቱ ሓላው ደገ ጥራሕ ክኾን ይደል እግዚአብሔር ይመስገን። ሃሌሉያ። ቁጥር 10 እሺ ካብ ሓደ ጀሚረ እንድሕር አንቢበ ብጣዕሚ ደስ ይብለኒ። ወጎይታ ሰራዊት ማሕደራት ካስ ክንደይ ባህ ዘብላይ ነፍሰይና አጸድ እግዚአብሔር ትናፍቆን ሐረር ትብሎን አላ ኢሉ እግዚአብሔር ይመስገን። ካዊ ዝጅምር ማሕደራት ካሲ ክንደይ ባህ ዘብላይን ዘገርም ማሕደር ዘገርም ስልጣን ዘገርም አውቶሪቲ ዘሎ አምላኽ እዩ። እዚ ዘለናዮ ምድሪ እንድሕር ዳሪናይስ አምላኽ ሰማይን ምድርን ፈጠረ። ሓደ ግዜ ክሪኦ ከለኹ እዚ ዘብለጭልጭ ከተማ ዛ ዓበይቲ ቢልዲንግ ስገለ ክሪኦ ከለኹስ በቃ እቲ ናይ ሰብ እምሮ እቲ እግዚአብሔር ዝፈጠሮ ከምዚ ሕጂ ክንዝምሮ ጸናሕና ነቲ ተግባር አዳውካ ክገርም ከለኹ ክሪኦ ከለኹሲ ነቲ ስራሕ አዳውካ ክሪኦ ከለኹሲ ስራሕካ ፍሉይ ዘብል ናይ እግዚአብሔር ስራሕ አለ። ሃሌሉያ። እና ነዚ ሁሉ ነገር እንዳራአዩ እንዳፈለጠ ጎይታ ኢየሱስ ክርስቶስ ነዚ ሁሉ ነገር ሓዲጉ ናብዚ ምድሪ ዝመጽእ ነቲ ማዕረ አምላኽ ምዃኑ ነቲ ዝነበሮ ክብርን ስልጣንን ከም ምንዛዕ አይራአዮን እሞኒ ድማ እቲ ዝሃብካኒ ክብርስ ሃብክዎም ካይብል አሜን። እቲ ዝሃበና እቲ ንሱ ዝነበሮ ክብሪ ንሱ ካና ዓናስ ንማሕበሩ ከም ዝሃበና ይዛረብ። ስለዚህ ኣብዚ እንታይ ዝብል ወጎይታይ ናብታ 10 ክንከይድና ናብታ 10 ቁጥር 10 ካብ 1000 ሰዓንት መዓልቲ ኣብ አጸድካ ተሓይሽ እሞ ኣብ ድንኳን ረስያን ካብ መንባርሲ ኣብ ቤት አምላኽ ያሐላው ደገ ምዃን ይሕሸኒ ለእግዚአብሔር ይመስገን። ኣብ ቤትካ ዝነብሩ ብጻን እዮም እንዳበለ ይዛረብ። ስለዚህ ይግረሚ የድንቆይ እቲ ኣብ ቤትካ መንባር ብጽና ኣለዎ ኃይሎም በአኻ ዝኾነ ብልቦም ንመንገድኻ ዝሓስቡ ብጻን እዮም ይብል እግዚአብሔር ይመስገን። ካብ ኃይሊ ናብ ኃይሊ ይኸዱ ኣብ ጽዮን ኣብ ቤት እግዚአብሔር ካብ ቅድመ አምላኽካ እንታይ ይገብሩ ኢሉ ይቆሙ ኢሉ አና ከአንስ ሓንቲ መዓልታ ቤትካ ምዃን ትሕሸኒ ኢሉ እግዚአብሔር ይመስገን። ክብርና አምላኽ ይኹን። ስለዚህ ዝዘድል ዝጥራሕ እዩ። አሜን። ዳዊት ኣብቲ መዝሙር ዳዊት 17 ከምዚ ኢሉ ሎ ውቃቤ እግዚአብሔር ንምራይ መቅደሱ ኻን ምምርማርሲ ሓንቲ ነገር ንእግዚአብሔር ስለሚነዮ ኢሉ ኣብ ቤት መቅደስ ክነብር ደልየለኹ ኢሉ እግዚአብሔር ሓንቲ ነገር አሜን። ሓንቲ ነገር ንእግዚአብሔር ለሚነዮ ንሱ ኻኒ መቅደሱ ንምራይ በቃ ንዘላለምካ ኣብ ቤት አምላኽ ንኽነብር ውቃቤ እግዚአብሔር ንምርማር እዚ ጥራሕ ዝደሊ ኣብ ገጹ ናይ ሓጎስ ጽጋብ ስለ ዘሎ ኣብ የማኑ ናይ ዘላለም ብጽና ስለ ዘሎ ንመገዲ ህይወት ንሱ ስለ ዝሕብረና አሜን። ክብርና አምላኽ ይኹን። ስለዚህ እዚ ጎይታ እዚ ሒዝና ንዑ ሒዝናዮ ክንነብር ይግባአና። ንሱ መጀመርና ናብ ምንታይ ይጽዋዕና ናብ ሕብረት እምነት ይጽዋዕና። ኣብቲ ኤፌሶን ምዕራፍ 4 ቁጥር 10 ከም ንሪኦ ናብ ሕብረት እምነት ናብ ፍልጠት ወደ አምላኽ ይብለና ሞኒ ናብ እኹል ሰብኣይ ናብ ምልአት ብጽሕና ክርስቶስ ክሳብ ዝበጽሑ ንግብሪ አገልግሎት መታን ከገልግሉሲ ነታ ማሕበር ሐዋርያት ነቢያት ጓሶት መማራን እንዳበለኻ ሃበ ይብል
ንምንታይ መጀመርያ ሕጂና ምንታይ ናበጽሕና ዘለና ናብ ሕብረት እምነት ኢና በጽሕና ዘለና አሜን ዶ እጂ ኣብ ሕብረት እምነት ኮይንካ ከምታ ዓንተቦ ንሪኦ ዝነበርና ማርያምን ማርታን እታ ሓደ ሕልፍ ዝበለ ጽቡቕ ነገር ክገብር ክትሪኦ ትኽእል ኢኻ እታ ሓደ ድማኒ ዝኾነ ተራ ነገር ክገብር ክትሪኦ ትኽእል ኢኻ ኣብ ቤት ኣምላኽ እንዳነበረ ከሎ ሰብ ብዙሕ ዘይተቆርጸሉ ነገር ክህሉ ይኽእል እዩ እዚኣ ተባብዕን ባይዘወይ ኣምላኽና ናይ ሓርነት ኣምላኽ ሓራመታን ክትኮኑ ክርስቶስ ሓርነት ኣውጽኢኩም እሞ ስለዚ ጽንዑ ከም በሓድሽ ድማ በርዑት ባርነት ኣይትቆሮኑ እግዚአብሔር ይመስገን ግን ከኣኔ ነቲ ሓደ እንዳራኣና በታ ሓደ እንዳተዛነናስ ምሻሎ ዳሓኔ ክንብልስ ኣይግባእናኒ ዝተሓንጸጸልና ሕንጻጽ ኣሎ ነቲ ንወዱ ኢየሱስ ክርስቶስ ክመስሉስ ቀደም ጸውዖም ኢሉ ነቶም ጸውዖም አጽድቆም ነቶም ዘጽድቆም ከኣኽብሮም ኢሉ ስለዚ ንመን ክንመስል ከም ተጸዋዕና ከኣኒ ክርዳኣና ክኽእል ኣለዎ እግዚአብሔር ይመስገን ስለዚ እቲ ዘድሊ እንታይ ኢና ንብል ዘለና ሓደ ነገር እዩ እቲ ዘድሊ ሓደ ነገር እዩ ንሱ ከኣኒ ጎይታ ኢየሱስ ክርስቶስ ናይ ዘለኣለም ሕብረት ምስኡ ክህልወና እዩ ዘድልየና እግዚአብሔር ይመስገን ክብርና ኣምላኽ ይኹን ስለዚ ኣብቲ ሒዘ ዝነበርኩ ዓንተቦ ንእሽተይ ኣብዚ ቆለሴ ዘሎ ቃል ክንርኢ እሞኒ ክንሓልፍ ኢና እግዚአብሔር ይመስገን ሶሪ ሽዑ ኣብዚ እንታይ ይብል ኣብ ቆለሴ ምዕራፍ 3 ከም ምህሮ ቁልዕነት እዛ ዓለም ዚያን ከም ልማድ ሰብ ከም ትእዛዝ እዛ ዓለም ዚያን ብኾንቱ ምጥባርን ሓደ እኮ ካየስሕተኩም ተጠንቀቁ ይብል ኣብኡ ብዘሎ መልአት መለኮት ብስጋ ሓዲሩ ወይሞ ንሱ ርእሲ ኩሉ ሕልቅነትን ስልጣናትን እዩ ንስኻትኩም ብኡ እንታይ ጌርኩም ኣለኹም ተመሊእኩም ኣለኹም ክብርና ኣምላኽ ይኹን ንሱ ርእሲ ኩሉ ሕልቅነትን ስልጣናትን እዩ እግዚአብሔር ይመስገን ስለዚ ነቲ ርእሲ ኩሉ ሕልቅነትን ስልጣናትን ዝኾነ ክርስቶስ ንዕኡ ክንሕዞ ክንክእል ኣለና ሎሚ ከም ልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ከም ዝተፈላለዩ ከም ብልማድ ሰብ መንገዲ ንማላለስ ሰባት እንድሕር ኣለና ኮይና ኣብዚ ዘለና ወላ ኣብ ርሑቕ ዘለና ክርስቶስ ካብኡ ሓራ ከውፃና ኢሉ መፅኡ እግዚአብሔር ይመስገን ንሱ ናይ ሓርነት ኣምላኽ እዩ ንሱ ናይ ሰላም ኣምላኽ እዩ ንሱ ናይ ዕረፍቲ ኣምላኽ እዩ ናብ ቤት ማርታን ማርያምን ኣትዩ ግን ኣብ ቤት ማርታን ማርያምን ምእታዊ ይኮነ ንዕኡ ዘገድሶ ኣብ ልቢ ሰብ ከኣትዩ ዝደሊ ኣብ ውሽጥና ክገዝኦ እዩ ዝደሊ ናይ ህይወተይ ጎይታ ናይ ህይወተይ ንጉስ ናይ ህይወተይ መራሒ ክንብሎ ጥራሕ ንሱ እዩ ዝደሊ እግዚአብሔር ይመስገን ኩሉ ነገርና ዝውንን ንሱ ጥራሕ ክኸውን እዩ ዝደሊ ክብርና ኣምላኽ ይኹን ካልእ ዝጫረቶ ኣካል ክህሉ ኣይደልኒ ካልእ ዝጫረቶ ምክንያቱስ ካልእ ከድሕነና ዝኽእል ከዓ ኣካል ስለ ዘየለው ኮይ እዚ እኮ ምህሮ ኣጋንንቲ እንደገና ድማ ምህሮ ዛ ዓለም እዚኣ እምበር ካልእ ከድሕን ዝኽእል ኣካል የለን ክብርና ኣምላኽ ይኹን ስለዚ ኣብቲ ቁፅሪ 16 እንታይ ይብል ደጊም ብብልዕን ብመስተን ብምብዓል በዓላትን ብስርቂ ወርሕን ብሰናብትን ዝመፀ ሓደ እኳ ኣይፍረድኩም ይብል ክብርና ኣምላኽ ይኹን እዚ ኩሉ ተተገይሩስ ንሕልፎት ኢሉ ጥቕሚ ዝበሃል ከኣኒ የብሉን ኣነ ይዝከረኒ ማለት ሕጂ ከምዚ ኣብ ገጠር እንዲዕና ዓቢና ገጠር ኢና ዓቢና ሕጂ እቲ ናብራ ከኣኒ ክብድ ይብል ብዙሕ ዝበልና ኢና ኸ ሕጂ ቤት ትምህርቲ ምስ ፀናሓኻ ማዘር ይውሕዳ ነይሩ እንጀራ ሕጂ እንታይ ትገብር ተፀባብያ ትብለና እቲ ሓደ ምስ መፀ ምሳሐይ እንዳህራ ኢሉስ ሃብቲ ወይት ክፀናሕ ኣለካ ሓውኻ ይምፀእ ሓብትኻ ተኣኪብኩም ብልዑ ምክንያቱስ ኣያክልኒ ግን ከምኡ ከሎ ከኣንስ እንታይ ይኸውን ከኣንስ ዘለዎ ነገር ተጠራቂሙስ ኣብ ገዛና ሚካኤል ዝበሃል ነገር ሽዑና ንፀግብ መቸም በይዘወይ ሽዑና ንፀግብ ሽዑ ስዋ በዚታት በእዝናኻ ሳብ ዝወፅኻ ሰቲ ከብድኻ ክሳብ ዝሕመካ ኢኻ ትበልዕ ሽዑ መዓልቲ ካል መዓልቲ ፀጊብካ ዘይትፈልጥ ሽዑ በቃ ብዙሕ ሰሪሞኒ ይግበር ማለት እና እንታይ ክብል ደሊ እዚ ተተገይሩ ንሕልፎቱ ዝኾነ ወላ ሓንቲ ጥቕሚ ዘይብሉ ግን ነቶም ስድራ እስከሳብ ሕጂ ኣብቲ ፋሚሊ ቀንበር ኮይኑሎ እግዚአብሔር ይገልቦት ኣሜን ስለዚ ጎይታ ኢየሱስ ክርስቶስ ካብ ዝሓራ ከውፃና እዩ ዝደሊ ማርታ ከተገልግሎ ትደሊ ዝነበረት ብጥዑም ምግቢ ንዕኡ ከተብልዑ ኢላ ትሓስብ ነይራ ንሕና ከዓ ኣብዚ ሕጂ ዘሎ ዝግበር ዘሎ ከኣኒ ካብ ንጎይታ ሓሊፉሲ ካልእ ክበልዕ ዘይክእል ኣካል
ዘይላ አካል አምነ ሳንታ እንዳበልና ካለ ነገር ንገብሮ ነገር አሎ ምናልባት ሐዲስ እንድሕራለኩም ካለ በደገ ኮይንኩም ጾምና እንድሕራለኩም እዚ ምንም ነገር ዋጋ ይብሉን ክርስቶስ ጎይታይ ኣብዚ እንታይ ዝብል ኣብቲ ብዘሎ ተስጋ ብጅማትን መንፈሳዊ አካልን ተተሓሒዙ ተጋጢሙን ብዛዕባቲ አምላኽ ደጊማ ከምቦ እግዚአብሔር ይመስገን ኣብ ቆሎሴ ምዕራፍ 2 ካብ ቁጥሪ 18 ጀሚረ ዘንብብ ዘለኹ ሓደ እኮ ትሕትና ብዝመስልን ስግደት ንመላእክትን ገይሩ ንሱ ኣብ ዘይረአዩ ነገር እንዳተሓዋወሰ በእምሮ ስጉኡ ብኸምኡ ዝንፋሕ ነታ ዓስቢ ዓወት ኣይዘርፍኩም ይብል ዓስቢ ዓወት ዝዘርፍ ነገር እዚ ማለት ኣብቲ ብዘሎ እቲ ስጋ ብጅማትን መፈላለዩ አካላትን ብሓደ ተጋጢሙ ብዛዓብየሉ አምላኽ ብዘጽናዓሉ ኣብ ትርእሲ ከይጸንዕስ ሓደ እኮ ነታ ዓስቢ ዓወት ኣይዘርፍኩም ይብል እምበኣርሲ ካብ ምህሮ ቁልዕነት ዝዓለም እዚኣ ምስ ክርስቶስ ካብ ሞትኩምሲ ስለምንታይ ዳሎም ኣይተሓዛይ ተንኪ ኣይትጣዓም እንዳበሉ ሕጋጋት ዝሕግጉልኩም ይብል እዚ ኩሉ እንተተገይሩስ ኣይትጣዓም ኣይተንኪ ኢሎም ሕጋጋት ዝሕግጉ እዚ ኩሉ እንተተገይሩስ ንሕልፎት ኢሉ እዚ ብትሑት ሓሳብን ብምሕሳም ስጋን ዝግበር ናይ ፍቃድ ርእስኻ ኣምልኾ ሕብሪ ጥበብሳ ኣለዎ ግናኸ ንምጽጋብ ስጋ ይምበር ገለኮ አይጠቅምን ይሉ ምንም ነገር ዘይጠቅም ማለት እግዚአብሔር ይመስገን ኣብቲ ግዜ ይጠቅመና ነር ሓደ ግዜ ምግቢ ከምቲ ዝበልናዮ ኣብቲ መዓልቲ ክሳብ ዝሕመካ ትበልዕ ማለት እንደገና ኣብ ገለገለ እንዳኸድካ ከምኡ መዓልታዊ ስለዘሎ ማለት ብዙሕ ነገራት ይግበር ማለት ክብርና አምላኽ ይኹን ነገር ግን ጎይታ ኢየሱስ ክርስቶስ ናብዚ ኮነን መሲ ንስኻትኩምሲ ናበይኹም በፂሕኩም ኢሉሲ ናብ ጉባኤ ኩሉ ናብቲ ኢየሱስ ክርስቶስ ማእኸላይ ሓድሽ ኪዳን ናብቶም አላፋት ቅዱሳን መላእክት ዘለዎ ጉባኤ ናብይኹም በፂሕኩም ኢሉ ኢየሱስ ክርስቶስ ሒዙና ናብ ሰማይ ይኸይዱ ምስኡ ሜትኩም ይኹም ተንሲእኩም ይኹም ህይወትኩም ምስ ክርስቶስ ኣብ ሰማያት ተሰዊራላ ይብለና ክብርና አምላኽ ይኹን ስለዚህ ኢየሱስ ክርስቶስ ንሱ ጎይታይ አምላኸይ ኢልካ ኣብ ልብኻ ከተእትዎ እምበር ኣብ ገዛኻ ከተእትዎ ይኮነን ኣብ ገዛኻ እቲኻዮ ምግቢ ከተብልዑ ንሱ ይኮነን ዝደሊ ምክንያቱ ንሱ ዝደሊ ኩሉ እንትናኻ ክውንን ይዝደሊ አሜን ዶ ኩሉ እንትናና ክውንን ነው ንዑ ንበይኑ ጥራሕ ክንነብር ንሱ ጎይታይ ንሱ አምላኸይ ይኽንብል ኣብዛ ዓለም ዘሎ ኩሉ ነገራት ኩሉ ኮንቲ ክብርና አምላኽ ይኹን ነገራት ኩሉ ኣብዛ ዓለም ዘሎ ክንደይ ከይስልጅዋይ ክንደይ ከይመኖ ይደጋገም ከሎ አቤትናትካ እንዳዋዓለ እንዳሓደረ ክኸይድ ከሎ ፍጹም ዘይመኖ እንዳዋዓለ ሓቅር እንዳዋዓለ ምቶ ነፍሰይ ትሕጐስን ሰላም ዝስምዓ ነፍሰይ ትሕክብን ሓጎስ ዝስምዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትሓድር ከላ ምሳኻ ክትውዕል ከላ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትውዕድር ከላ ምሳኻ ክትሓዕል ከላ ኢየሱስ ጎይታይ ምስ ኢየሱስ ክንከውን ከለና ጥራሕ እዩ ነፍስና ተዓግብ ክብርና አምላኽ ይኹን ኣብቲ ጎይታ ኢየሱስ ክርስቶስ ትምሳና ዘለዎ ሕብረት ከምቲ ናይ ጉንድን ናይ ወይንን እዩ ኣነ ጉንዲ ወይኔ ኢሉስኹም ካ ጨናፍር ኢኹም ኢሉ ኣባይ ጽንዑ ኣነ ድማ ኣባኹም ታባይ ዝጸና ኣነ ድማ ኣቡ ንሱ ብዙሕ ፍረ ከፍሪ ኢሉ ብዘይባይ ሓንቲ እኳ ክትገብሩ ኣይትኽእሉን ኢኹም ኢየሱስ ክርስቶስ ጎይታይ ምክንያቱ ትዘድል ንሱ ጥራሕ እዩ ካብ ምድካም እውን ኣይኮነን ካብ ምጽዓር እውን ኣይኮነን ላዕልን ታሕትን ካብ ምባል እውን ኣይኮነን ምስኡ ምሰማማዕ አሜን አሜን ምባል
በቃ ትኽእልኻ መባሊ ንዑ መሕላፍ እግዚአብሔር ይመስገን ንዑ ተሕሊፍካዮ በቃ ሁሉ ነገር ክገብር ዝኸለ አምላኽ ኢየሱስ ጎይታዬ ንሱ ያሐለልኩም ይሞን ሐሌትኩም ሁሉ አቡ አውድቆ ይሉ እግዚአብሔር ይመስገን ምንም ነገር ዘጨንቀና ዝኸብደና ተስፋ ዝቆርጸና ነገር ሎሚ ብሽም ኢየሱስ ክርስቶስ ኮወደቀ አሜን ኢየሱስ ምሳና ስለዘሎ ሕማም ብሽም ኢየሱስ ክርስቶስ ኮወደቀ አጋንንት ብሽም ኢየሱስ ኮወደቀ ተስፋ መቁራጽ ብሽም ኢየሱስ ኮወደቀ መሐላል ብሽም ኢየሱስ ኮወደቀ ብሽም ኢየሱስ ክርስቶስ ኮወደቀ አሜን ዶ ተሲና ክንጽልይና ተሲና እስከ ሁላትና ምናልባት ዝሕመኩም አብ ዝሕመኩም አካላትኩም እንዳቀመጥኩም ምክንያቱ ኢየሱስ ክርስቶስ አብዝሎ ብሽመይ ክልተ ወይ ሰለስተ ተአኻኽብኩም አነ ድማ አብኡለኩም ዝበለ እቲ ዝፍውስ አምላኽ አብዝሎ እቲ ናይ አልዓዛር አምላኽ አብዝሎ አልዓዛር ናዕተንስ ዝበሎ ዝሞተ ዝፈራርሰ ጨኒዩ ዝተባሃለ ሕዋቱ ኦሮማይ ዝበሎ ከማን ህያው ዝገብር ጎይታ አሞንጎና አሎ ሎሚ አሞንጎና ዝነበሩ አብ ሆስፒታል ዘለው እንዳዘከርናዮም ክንጽልይና አሞንጎና በህማም ተሽገሩ ሰባት ወን እንደደለኹም ክንጽልይና ኢየሱስ ክርስቶስ ጎይታይ ድማ እንዳወሰና ንስኻ ጥራሕኻ ተድለኒ ንስኻ ጥራሕኻ ጎይታይ ንስኻ ጥራሕኻ ንጉሰይ ንስኻ ጥራሕኻ ህይወተይ እንዳበልና ህይወትና እንዳሃብናዮ ሙሱ እንዳተሰማማዕና ክንጽልይና አምላኸ እግዚአብሔር ብሽም ኢየሱስ ክርስቶስ ተመስገነካ አለኹ ቃልካ ስለዘላእካልና ተመስገን አብ ቃልካ ፈውስ ስለዘሎ አብ ቃልካ ኃይል ስለዘሎ ብሽም ኢየሱስ ክርስቶስ ሕጂ ድማ ፈውስ ከሐልፍ ጽልይ አለኹ ምትንሳእ ክኾን ጽልይ አለኹ ናይ ስጋ ፈውስ ክኾን ጽልይ አለኹ እግዚአብሔር ጎይታ ሰራዊት አቦ ናይ ሐሳብ ፈውስ ክኾን ጽልይ አለኹ ናይ ውሳኔ ፈውስ ክኾን ጽልይ አለኹ ብሽም ኢየሱስ ክርስቶስ አጋንንታው ተጽዕኖ ሁሉ ብሽም ኢየሱስ ይሰበር ብላለኹ ብሽም ኢየሱስ ይሰበር ብላለኹ ንሕዋተይ ዘጎበጠ ዝኾነ ይኹን ዓይነት ሕማም ይሰበር አጋንንታው መርገም ይሰበር ሰይጣን ዘቀመጦ ዘበለ ሁሉ ይሰበር ተጽዕኖ ዘበለ ሁሉ ይፍረስ ብሽም ኢየሱስ ክርስቶስ ይፍረስ ብሽም ኢየሱስ ክርስቶስ ይፍረስ አብ ሕክምና ዘለው ሕዋትና ንኽብሮም እንዳሐሰብና እንጽልያለና ብሽም ኢየሱስ ፈውስ ይሕለፍ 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 አምላኸይ ንስኻ በይንኻ አምላኽ ኢኻ አብ ህይወትና ንሾመካ ኣለና አብ ህይወትና ነግዛእካ ኣለና ንስኻና ህይወትና ጎይታ ኢኻ ትዘድሊ ሓደ ነገር ንስኻ ድማ እሱ ድማ ንስኻ ጥራሕ ኢኻ አብ ህይወትና ጎይታ ንገብረካ ኣለና ይሕዋተይ ሎሚ ነዚ ጎይታ እዚ ወሲንኩም ዘይሰዓብኩሞ ዘይተቀበልኩሞ እንተለኹም በቃ ምሳይ ኮይንኩም ጸልዩ ኪዳን ዘይኣተኹም እንተለኹም አሞንጎና ጎይታ ይደልየካየ የፍቅረካየ ንስኻ አምላኽ ኢኻ ህይወተይ ይበካ ኣለኹ ናይ ዘለዓለም አምላኽ ንስኻ ኢኻ አብ ህይወተይ ጎይታን መራሕን ገይረ ሸመካ ኣለኹ ሎሚ ንኃጢአተይ ይቀረበለለይ ውልድካ ስለዝገበርካኒ ካብ ናይ ዘለዓለም ጸልማት ናብ ናይ ዘለዓለም ብርሃን ስለዘምጻኻኒ ካብ ሕጂ ንድሓር ንዓኻ አብ ህይወተይ ጎይታ ይገብረካ ኣለኹ ንሽመይ ኣብ መዝገብ ህይወት ጽሓፈለይ ንኹሉ ኃጢአተይ ይቀረበለለይ ሎሚ ውስን ኣለኹ እቲ ዘድሊ ንስኻ በይንኻ ምዃንካ ይርዳእኒ ኣሎ ቃልካ ልኢካለይኻ ኮፍ ኢላ ኣብ ትሕትኻ ግዜኻ ሕልፎ ርዳእኒ ብዘይ ኮንትነት እግዚአብሔር ምሳኻ ክመላለስ ደግፈኒ ጸጋኻ ብሓይሊ ይርዳእኒ ምሳይ ስለዘለኻ ስለዘይተሕፍረኒ ተመስገን ሽምካ ካብ ዘለዓለም ንዘለዓለም ይባረኽ ስለሰማዕኻና ተመስገን ምሳና ስለዘለኻ ተመስገን ብሽም ኢየሱስ አሜን እግዚአብሔር ይባርኩም